እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ኣብ ዝሓለፈ ሳልሳይ ክፋል ዛንታና፣ ሓረግ ምስ ሳሚ ከም ዝተመርዓወትን ከም ዝወለደትን፣ ሳራ ድማ ምስ ቢንያም ዝበሃል ተመሪዓ ሓዳራ ከም ዝገበረት፣ ኣዲአን ድማ ሓረግ ፕሮሰስ ጌራ ከም ዘእተወታ፣ ኣቦአን ድማ ከም ዝዓረፈን፣ እዚ ኣብ ምዕራፍ 1 ክኸውን እንከሎ፣ ኣብ ምዕራፍ 2 ድማ ምሕረትን መርሃውን ክልቲኦም ሰብ ሓዳር ከም ዝኾኑ፣ መርሃዊ ብስግረ ዶብ ናብ ኢንግላንድ ከም ዝኣተወ፣ ካብ ምሕረት ድማ ክልተ ቆልዑ ምስ ወለደ ብስግረ ዶብ ጌራ ናብ ኣዲስ ኣበባ ከም ትኣቱ ከም ዝገበረ፣ ንኽሪኦም ድማ ናብ ኣዲስ ኣበባ ከም ዝመጸን ሰሙን ምስኦም ተቐሚጡ ድማ ናብ ውሽምኡ ከም ዝኸደ፣ ብድሕሪ እዚ ምስ ውሽምኡ 2 ወርሒ ገይሩ ናብ ቦትኡ ከም ዝተመለሰ፣ ንምሕረት እውን ከም ዘይነገራ፣ በዓል ኣመለ ከም ዝበሃል ድማ መርሃዊ ንውሽምኡ ገዲፉ ካልእ ውሽማ ኣድሓነት ትበሃል ከም ዝሓዘ፣ ንዓኣ ድማ ከም ዘጥነሳ፣ ንምሕረትን ንደቃን ቁልሕ ምባል ከም ዝኣበዮምን ንቴሌፎን እውን ከም ዝዓጸዎምን ኢና ተኸታቲልና ነይርና። ኣድሓነት ካብኡ ጠኒሳ ኣላ። ጠርኒፍዋ ዶ ይኸውን ወላስ ከምተን ዝቐደማ ጠንጢንዋ? መበል ራብዓይ ክፋል ዛንታና ክትምልሶ እያ። ምሕረት ድማ፣ ዋይ እስኻ መስክነይቲ ንሳ ደኣ መንግስተ ሰማይ ኣዋርሳ ኣይትብለንን? እንታይ ማለትኪ እዩ መንግስተ ሰማይ ኣዋርሳ? እንታይ ሞይታ ድያ? ይብላ ካብ ዘረባኣ ኮሊፈ። እወ ሞይታ ትብለኒ። ዋ እንታይ ኮይና ደኣ ሞይታ? ጥንስቲ ኢላትኒ ስለ ዝነበረት ክትሓርስ ድያ ሞይታ? በልኩም። ኤህ ወይ ኣነ ሓፍተይ ይብላ። ኣይኮነትን፣ ክትሓርስ ኣይኮነትን ሞይታ መሓዛይ ማዕረ። ዋ እንታይ ደኣ ኮይና እሞ ሞይታ? ኣነሲ መርሃዊ ክብድላ ኢለ ኣይሓሰብክዎን በልክዋ። ነቲ ካብ መርሃዊ ጠኒሳቶ ዝነበረ ጥንሲ ካባይ ኣይኮነን፣ እዚ ጥንሲ እዚ ናተይ ኣይኮነን ኢልዋ። እዚ ደኣ እሞ እንታይ ጸገም ኣለዎ? ሕክምና ሄዳ ክተረጋግጽ ትኽእል ነይራ እንድያ። ንሱ ይኮነን ስለ ዝጠለማ እያ ምሪራ ንነብሳ ባዕላ ቀቲላ። ኣነ እኮ ማራ እዩ ዝገርመኒ። ንምንታይ ተጠሊመ ኢለሲ ህይወተይ ከጥፍእ? ዋ ንመን ክጥዕሞ? ንስድራይ ዘይወፅእ ጓሂ፣ ብዓቢኡ ድማ እግዚኣብሔር ዘይፈትዎ ስራሕ። ንሱ ባዕሉ ክሳብታ ዝፅዋዓና መዓልቲ ከይንፀንሕሲ እንታይ እቲ ፀገም? ኣነ ብጣዕሚ እዩ ዝገርመኒ። እዚ ናትና ጠባይ ባዕልና ተሓኒቕና ንመውት ተኮይንና እኮ ንነብስና ባዕልና ስለ ዘጥፋእናያ ብነብስና ክንሕተት ኢና። ሽዑ እግዚኣብሔር ንምንታይ ከምኡ ጌርካ ኢሉ እንተሓቲትናስ እንታይ ኢልና ክንምልስ ኢና? መልስና ፍሉጥ እዩ። ተጨኒቐ ዶ ተጠሊመ ኢና ክንብል። እዚ ግን ናይ ጌጋ ጌጋ እዩ። ምሕረት ከኣ ኣቲ እዚ ፍጥረት ናይ ሰብ ኣይኮነን፣ ጨካን እዩ። ጨካን፣ ናይ ብሓቂ ጨካን ትብለኒ። ኣነ ድማ ንኡ መግደፍዮ፣ ንስኻ ምስ ደቅኺ እንታይ ትገብሩ ነይርኩም? ይብላ። ዋ ኣነ ደኣ ሽዑ ከም ዘይምለሰኒ ምስ ቀበጽኩ ምስ ሃብቶም ዝበሃል ሓደ ወዲ ንላለ እሞ ንሱ ድማ ፈትየኪ ኣለኹ፣ ንናብራ ሓዳረይ ዝምነየኪ፣ ምስ ደቅኺ ፕሮሰስ ገይረ ድማ ናብዚ ዘለኹ ከምጻኪ እየ ይብለኒ። ሓቂ ዘረባ ወላ ኣነ ይፈትየዮ ማለትሲ ይጸላክዎን። ሕረ ይብሎ። ኣብ ፍቕሪ ከምዚ ኢልና ዳርጋ 3 ዓመት ተጓዒዝና። ገንዘብ ከም ድላየ ይሕውለለይ። ኣነ ትፈልጢ መሓዛይ ንኡ ምስ ሓዝኩ ቅስን እየ በቃ ቅስን። ሽዑ ኣብ ከምዚ ህይወት እንከለና መርሃዊ ሰብኣይ ሒዛ ንስዊዝ ድማ ፕሮሰስ ኣለዋ ይሰምዕ። ናባይ ደዊሉ ምሕረት ሓፍተይ ኣነ ከይተረድኣኒ በዲለኪ እየ፣ በጃኺ ንተዓረቕ፣ ናብ ንቡር ሓዳርና ንመለስ። ምሕረት ሓፍተይ እደደደደ ኣነ ካብ ጌጋይ ተኣሪመ እየ፣ ኣብ ቅድሜኺ ይንሳሕ ኣለኹ ኣይብለንን። ኣነ ድማ ኣበይ ደኣ ኣሎ እቲ እምነት? ትማል ትማል ምሽ ኣይሰማዕክን እየ ትብለኒ ነይርካ? ሎሚ እውን ኣነ ብግዜ ኣይሰማዕካን እየ። ስማዕ መርሃዊ፣ ግዜ ዘይብሉ ሰብ የለን። ግን ንስኻ ግዜ ይብላን ኢልካ ከምኡ ሓሲብካ። ብዝኾነ ሕጂ ኸማን ኣቦ ደቀይ ስለ ዝኾንካ ንሕሉፍ ርኤ እምበር ኣይመልዓልኩኻን ነይረ። ግን ደሓን ጸገም የለን፣ ምስ ደቅኻ ክራኽበካ እየ። እንተቲ በቲ ረሳሕን ሓሳዊትን ናይ ክንደይ ልቢ ደቂ ኣንስትዮ ዘታለለት መልሓስካ ዝወፅእ ሓቂ ዝመስል ግና ክንፊ ዘይብሉ ተመን መልሓስካ ክሰምዓካ ኢልካ ከይትሓስብ። ሕራይ ዶ? ኢለዮ። ኣንበሳ! ሕጂ ጸባ ኣስቲኽኒ። ወይ ዝለማኒ! እዞም ኣወዳት ርኢኺ መሓዛይ? ቻው፣ ኬድና ይብሉኻ። ምጥዓም ምስ ሰኣነቶም ድማ ጽንሕ ኢሎም፣ "ይቕሬታ፣ ኣይተሓዝለይ፣ ከይትርዳእኒ ይብድለኪ፣ ላላላላላ" ገለ መለ ይብሉኻ። ሎቕ መጽመጽ። ኣቲ መሓዛይ፣ ምዞም ኣወዳት ዘለኪ ጽልኢ ፍሉይ እዩ። እንታይ ከምዚ ኸማይ ተበዲልኪ ኢኺ ከምኡ ጌርኪ ትፍክርሎም? ድሓርካ ኣወዳት እንድሕር ዘየለው እኮ ንሕና እውን የለናን ማለት እዩ ትብለኒ ምሕረት መሓዛይ። ዋ መሓዛይ፣ መሓርኒ እስከ። ኣበይ ዘለዉ እዮም ወደይ እዚኦም? ዋ ኣነስ እንቋዕ ጓል ኮይነ ተፈጠርኩ። ኣትግደፍና እስከ። እዚ ኩሉ ብወዲ ተበዲልክስ ንወዲ ድማ ትድግፍዮ ኣለኺ? ይብላ። ስምዕ እንዶ መሓዛይ፣ ነቦኺ ትጸልእዮ ዶ? በለትኒ። ዋ ነቲ ኣሓንቂቑ ዘዕበየኒ ኣቦይ ማዕረይሲ ኣይትፈትውዮን ትብለኒ? ንመን ክጥዕሞ ኢለ ደ ናብ ስደት መፅየ ዘለኹ? ንነብሰይ ኮይነ ንመነባብሮ ገዛና ክቕይር ኢለ ዶ ኣይኮንኩን? ምሕረት ድማ፣ እሞ ኣቦኺ ወዲ እንከሎ ከመይ ጌርክ ትፈትውዮ? ምሽ ኣወዳት ዝበሃሉ ኣይፈትዎም እየ ትብል ኣለኺ? ከመይ ጌርክ ደኣ ነቦኺ ትፈትውዮ? ትብለኒ። ኣነ ኸኣ፣ ኣቦይ ደኣ እሞ ኣቦይ እንድዩ ይብላ። ምሕረት ድማ፣ ደሓን መሓዛይ ተረዲአኪ ኣለኹ፣ ግን ኩሎም ኣወዳት ርጉማት ጨካናት ማለት ኣይኮነን። ክንደይ ከ ኣለዉ ኣብ ሓዳሮም ሰጥ ኢሎም ዝነብሩ? ክንደይ ኣለዉ ኸኣ ነቦምን ንዲኦምን ንባህሎምን ሃይማኖቶምን ብስነ ስርዓት ሓልዮም ዝኸዱ? ካብኦም ድማ ሓደ ኣቦኺ ማለት እዩ ኣይትብለንን? ኣነ ድማ፣ ይቕሬታ ይቕሬታ፣ እታ ጌጋ ተማሂረላ፣ ክብረት ይሃበለይ መሓዛይ ሽኮር ይብላ። ምሕረት ድማ ካብኡ ደጋጊሙ እናለመነ ጦቕ ምስ ኣበለኒ፣ ኣነ ኸኣ ትፈልጢ ኢኺ መሓዛይ ክንደይ ከም ዘፍቅሮ። በቃ እሞ እንተፈቲኽዮ ኸ እንታይ ክትምለስዮ ደሊኺ? እወ ተመሊሱ እየ እንዴ እሞ። ኣነ ገሪሙኒ፣ ምግራመይ የወድየ። ዋ ሃብቶም ከ? ይብላ ምሕረት። ንሱ እንዲ ደኣ መዓንጣ ከብደይ ሕርር ኩምትር ዘብለኒ ዘሎ ደኣ ትብለኒ። ኣነ ሓቂ ዘረባ ብጣዕሚ ጸሊአ እያ። ምኽንያቱ ሃብቶም ካብ እናጓሓፍ ኣርዩ ሰብ ሰብ ከም እትጨኑ ገይርዋስ ከምዚ ክትፈድዩ ተጸበኽዋን። ሓራይ ደሓን እስከ በሊ ቀጽሊ፣ ብኸመይ ከተዓሪቕኩም? ይብላ። ምሕረት ከኣ፣ በረኸት ዓርኪ መርሃዊ ሰበይቱ ኣብዚ ኣዲስ ኣበባ ምሳና እያ ዘላ። ናብ ሰበይቱ ምስ መጸ፣ ንሱ መርሃዊ ድማ ንበረኸት ደው ኢሉ በጃኻ ተዓርቐኒ ኢሉ ብጽብጽ ኣቢልዎ። በረኸት ድማ ንዓይ ረኺቡ፣ ኣቲ ምሕረት ሓፍተይ፣ እዚ ወዲ ተጣዒሱ እዩ ዝመስል፣ በጃኻ ዕረቐና እናበለ ረቢሽኒ። ስምዒ ምሕረት ሓፍተይ፣ ኣነ ንሃብቶም ገዲፍኪ መርሃዊ ተዓረቕዮ ኣይብለክን እየ፣ ግን መን ከም ዘዋፀኪ ፍለጢ። ምኽንያቱ ሃብቶም ገባሪ ጽቡቕኪ፣ ካልኣይካ ኣፍቃሪኺ፣ መርሃዊ ድማ ሰብኣይክን በዓል ሓዳርክን፣ ብዓቢኡ ኸዓ ኣቦ ደቅኺ እዩ። ሕጂ እታ ተዋፃኪ ግበሪ ይብለኒ። ኣነ ድማ ንመርሃዊ ካብ ብልቢ ስለ ዝፈትዎ፣ ኦይ ናብ ሓዳረይ ምምላስ ትሕሸኒ፣ ምኽንያቱ ካብ ክልተ ሰብኣይ ዝወልድሲ ካብ ሓደ ምውላድ ይሕሸኒ። ደቀይ ድማ ምስ ኣቦኦም ይዓብዩ ኢለ ንመርሃዊ ሕራይ ይብሎ። በረኸት ደው ኢሉ ሽዑ ንመርሃዊ፣ ኣታ በል ደስ ይበልካ፣ ሰበይትኻ ኣብ ሓሳብካ ተሰማሚዓ ኣላ፣ ማለተይ ምሳኻ ናብ ንቡር ሓዳር ተመሊሳ ኣላ ይብሎ። ናይ ኣጋጣሚ ድማ ንሱ መርሃዊ ናባይ ይድውል። ኣነ ድማ ከም ዝተቐበልክዎ ይሕብሮ። ከነዕልል ኣምሲና። መቸም ኣነ ሽዑ ንሃብቶም እንታይ ክብሎ እየ ኢለ መሬት ጽብብ ኢላትኒ። እናዘከርክዎ ሃብቶም ናባይ ይድውል። ኣነ ኸ የልዓልክዎን፣ ምኽንያቱ ከመይ ገይረ ድምፁ ክሰምዕ እንታይ ክብሎ ኸ? ግን መርሃዊ ማራ እንድዩ ስዲ ከም ትፈልጥዮ፣ ከም ዝተዓረቕና ንሃብቶም ከም ዝገደፍክዎ ይነግሮ። መርሃዊ ሰብ ኣይኮነን፣ ንዓይ ጣዕመኒ ጥራይ እዩ ዝፈልጥ፣ ዋላ ሓንቲ ልቢ ትበሃል የብሉን ትብለኒ ምሕረት። ኣነ ድማ ንስኺ ኢኺ ልቢ ዝበሃል ዘይብልኪ፣ ንሱ ዳ እንታይ ዘይገበረ? እዋ መሓዛይ፣ እንታይ ዳ ክገብር ነይሩኒ? ኣነ ድማ ብያ ኣምሺ ትብልዮ፣ ምስኪን ርኢኪ እዩ እምበር ኣበይ እሞ ንዓይ ከምዚ ይገብረንን? ከመይ ከም ዝገብሮ መርኣኹ ነይረ። ኣበይ ዘሎ ረሳሕ ወደይ እዚ? በልኩ ብሕርቃን። ምሕረት እሞ ኣነ ብፍቕሩ ሕመምቲ እየ ትፈልጢ ኢኺ ትብለኒ። ኣነ ኸ እወ ናይ ብሓቂ ሕምምቲ ኢኺ። ባዕ! ኣቲ ምሕረት ሓፍተይ፣ ማዕረ ክንድኡ ክኸውን የብሉን። ሕጅስ ዋላ ንዓይ ከማን ኣወዲእክኒ። ደሓን ንሱ ግደፍዮ እሞ፣ ናይ ሃብቶም ደኣ እሞ እንታይ ጌርኪ? ነጊርክዮ ዶ? ይብላ ምሕረት። እወ ነጊረዮ። ንሱ ደኣ ደሓን ምሕረት ሓፍተይ ጸገም የብሉን። ጽቡቕ ኣይገበርክን። ግን ደሓን ጽቡቕ ሓዳር ይምነየልኪ። ምኽንያቱ ኣነ ንዓኺ ስለ ዝፈትወኪ ጽቡቕ እየ ዝምነየልኪ። ንእትፈትዎ ሰብ ጽቡቕ ኢኻ ትምነየሉ። ኢሉ ጥዑም ቃላት ተዛሪቡ ቴሌፎን ዓጸዋ። ኣነ ድማ ማራ ፈዚዘ ገሪሙኒ፣ ከምዚ ከሎ ድዩ ኢለ ሕራይ ኢለ ቴሌፎን ዓጸኽዋ። ከምዚ ኢልና ዕረ እናጠዓመኒ ምስ ሃብቶም ተፈላሊና። ንሱ ብጣዕሚ ጽቡቕ ገይሩለይ እዩ። መስጥኡ ከማን በጺሑኒ ይኸውን። ኡይ! ትብል ሃንደበት። ዋ! መሓዛይ ደሓን ዲኺ? እሄ ደኣ ኡይ ትብሊ? ይብላ። ኣቲ መሓዛይ ኣነ ኡይ ዘይበልኩስ መን እዩ ኡይ ክብል? ኢሂ፣ እንታይ ዶ ተረኺቡ እዩ? ሽዑ ዋላ ንዓይ እዩ ተሰሚዑኒ። ሓቂ ዘረባ ግን መሊሳ ከይትጭነቕ ፈሪሐ እምበር ንዓይ ከማን ቅጭ ኣምጺኣትለይ። መርሃዊ ሃንደበት ድውል ኣቢሉ፣ ምሕረት፣ ኣነ ንዓኺ ሓዳር ሎሚ ኣይገብረልኪ፣ ጽባሕ ኣይገብረልኪ። ምስኡ ምስ ሃብቶም ምእንታን ክፈላልየኪ ኢለ ዝገበርክዎ ሓሳብ እዩ እምበር፣ ኣነ ካብ ልበይ ካብ ዘውጻእኪ 3 ዓመት ገይረ እየ። ኣነ ድማ ንዓይ ትኸውን ካባኺ ኣጸቢቓ ብጠባያን ብመልክዓን ትጽብቕ ኣላትኒ። ወደሓንኪ ኢሉ። ቻው፣ ጽቡቕ ዕድል ይምነየልኪ ኢሉ ቴሌፎን ኣብ እዝኒ ይዓጽዋ። ኣነ ሽዑ ትፈልጢ መሓዛይ፣ እዚ ነብሰይ ኩሉስ ልክዕ ከምዚ ኤሌክትሪክ ዝሓዘካ እሞ ድንዝዝ ትብል፣ ከምኡ እኮ እየ ኮይነ። መርሃዊ ክልተ ግዜ እኮ እዩ ጎዲም ካራ ገይሩ ሓሪዱ ቀቲሉኒ። ናብራይ ድማ ከምዛ ትርእይኒ ዘለኺ እንተ ረኺበ ይበልዕ፣ ተስኢነ ድማ ጾመይ ይሓድር። መርሃዊ እኳ ዋላ ነዞም ደቁ ሓንቲ መዓልቲ እውን ትኹን ገንዘብ ሰዲድሎም ኣይፈልጥን እዩ። ትብለኒ። ኣነ ድማ፣ ንሱኸ ጥዑይ ሓዳር ዶ መስሪቱ? ንሱ ደኣ ዋላ መስጣ ናይ ደቁ ወሪድዎ ይኸውን? እቶም ኣዕሩኽቱ በዓል በረኸት ዝበልኩኺ፣ ንሶም ከም ዝብልዎ እንተኾይኑ ደኣ ሓንቲ ኣላቶ። ንሓንሳብ ይበኣሱ፣ ንሓንሳብ ይዕረቑ። ብዘይ መስተ ክጓዓዝ ማለት ሓሶት። ከይሰተየ ኣይውዕል ኣይሓድር፣ በቃ ኣበደን። ናይ መስተ እዩ ኮይኑ ኢሎሞ። በጃኺ ኢለኪ፣ እቲ ታሪኽ ኣይውዳእን እዩ። እዚ ኸማን ቁርጽ ቁርጽ ኣቢለ እየ ዝነግረኪ ዘለኹ እምበር፣ መወዳእታ የብሉን። መርሃዊ ንዓይ ዝገበረኒ ቆጺረ ኣይውድኦን እየ። ትብለኒ። ኣነ ኸኣ፣ እሞ ምስ ሃብቶም ከ ተራኸቡ ዶ ነይርኩም? ኦይ፣ ናይ ሃብቶም ገዲፍኪ ተዛረቢ። ንሱ ደኣ ካብታ ንፈላለ መዓልቲ፣ ብጌጋ እውን ትኹን ሓንቲ መዓልቲ ደዊሉ ይፈልጥን እዩ። ኣነ ኸኣ ኣይደወልኩሉን። ግብረይ እንድዩ ኣሕፊሩኒ። እንታይ ክብል ከ ክድውለሉ ወደይ? ኦይ፣ ስቕ ጥዑም፣ ስቕ ደኣ ትሕሸኒ መሓዛይ። ትብለኒ። መሓዛይ፣ ሕጂ ይኣኽለኒ። ካብዚ ንላዕሊ ኣነ ክጻወሮ ኣይክእልን እየ። እዚ ታሪኽ ይትረፈና በቃ ነቋርጾ። ኢላ ብድድ ኢላ ገጻ ክትሕጸብ ከደት። ኣብ መንጎ ዕላልና ንብዓት ስለ ዝሰዓራ እዩ። ግን ማራ ደንጊጻትኒ። ምኽንያቱ በዓልቲ ክልተ ቆልዓ እያ። ካልኣይ ድማ ተበዲላ። ምስክነይቲ። ክንደይ ሰባት ኣለና ድንጋጸ ዘይብልና። መርሃዊ ብጣዕሚ ተጋግዩ እዩ። ናይ ብሓቂ ጨካን ሰብ እዩ። ንምንታይ ደቂ ሰብ ከምኡ ንገብር? ምሕረት ሕጂ ኣብ ሕማቕ መነባብሮ ትነብር ኣላ። መርሃዊ ድማ ከምኡ ኣብ ሕማቕ ህይወት ኣሎ። ደቁ እናጠመዩ፣ ንሱ ግና ምስ ኣዋልድ ዓዲ ሃገር ኮለል ይብል ኣሎ። ንደቁ ዘይኣሊ ሰብ እንታይ ክትብሎ ትኽእል? እዚ ሰብዚ ብጣዕሚ ሰነፍ ሰብ እዩ። ዘፍቀረት ልቢ ካልኣይ ተፍቅር እንተትኸውን ቃንዛ ፍቕሪ መቐረት ኣይምሃለዎን። ምዕራፍ 3፣ ናይ ዳህላክ ህይወት። ስመይ ፈለግ ይበሃል። ኣብ ጀርመን ድማ ይነብር። ዕድመይ 26 እዩ። ኣነ ምስ ነብሰይ ከላለየኩም ኢለ ኣይኮንኩን ከምኡ ዝብል ዘለኹ። ሓደ ነገር ክብል ስለ ዝደለኹ እየ። እዚ ሕጂ ዝነግረካ ዘለኹ ታሪኽ ናይ ብሓቂ ኣብ ህይወተይ ዘጋጠመ እዩ። ምናልባት ንዓኻ ትምህርቲ ይኾነካ ኢለ ይኣምን። ትብለኒ። ኣነ ድማ፣ ኖ፣ ጸገም የብሉን። ሕራይ እስከ በል ኣዕልለኒ። ኣብ ዓለም ዘይተሰምዐ እምበር ዘይተገብረ የለን። ኢለ ንኽነግረኒ መንገዲ ይኸፍተሉ። ፈለግ ከኣ ነቲ ታሪኽ ከምዚ ኢሉ ይነግረኒ። ኣብ ስራሕ ውዒለ ናብ ገዛይ እናኸድኩ እንከለኹ፣ ማለተይ ኣብ ኣውቶቡስ ተሰቒለ እናተጓዓዝኩ፣ ከይረኣኽዋ ሞባይለይ ካብ ጁባይ ትወድቕ እሞ፣ እታ ኣውቶቡስ ሒዛታ ትኸይድ። ሞባይለይ ከይረኸብክዋ ብኣጊራ ትጠፍእ። ሽዑ ኣነ ገንዘብ ስለ ዘይነበረኒ ክገዝእ ኣይከኣልኩን። ማለተይ ገንዘብሲ ብሓጺሩ ኣይነበረንን። ከም ዘይሓልፍ የለን፣ ወርሒ ሙሉእ ደሞዘይ ክሳብ ዝወርደኒ ሞባይል ኣይገዛእኩን። ኣብ መወዳእታ ግን ደሞዘይ ይመጸኒ እሞ ኣቐዲመ ኣስቤዛ ክገዝእ ከማን ኣይበልኩን። ሞባይል ክገዝእ እየ ከይደ። ኣይፎን 10 ገዚኤ ናብ ገዛ ይምለስ። ሽዑ ኣነ ፌስቡክ ሜሴንጀር ገለ ዳውንሎድ ይገብረላ። ግዲ ብጽሓዮ ኢልኒ ኮይኑ እግዚኣብሄር ተስፋ እዩ ሓይለይ ትብል ፌስቡክ ይረክብ። ኣብ ፌስቡክ ሓይሊ ናይ ሰባት እተድክም ሓንቲ ኣረሜን ሰብ ይረክብ። ኣነ ድማ ጠንቃም እንዴ ከም ትፈልጠኒ ኣድ ይብላ። ንሳ ኸኣ ኣይደንጎየትን ቀልጢፋ ትቐበለኒ። ኣነ ምሽ ንግሆ ኣድ ሓቲተያ፣ ንሳ ኸኣ ናይ ምሸት ትቐበለኒ። ንሳ ሽዑ ባዕላ ትድውለለይ። ኣነ ድማ ናይ ኣጋጣሚ ተቐበልኳን ኣይረኣኽዋን ማለት እዩ። ጸኒሐ ግን ይምልሰላ። ንሳ ግን ተቐበለኒ። ሰላም ኢለያ፣ ሰላም ኢላትኒ። መቸም ሰላምታ ተለዋዊጥና። ደሓር ሽዑ ንሳ መን ክብል ትብለኒ። ኣነ ድማ ሕስዋ ኣይደለኹን። ኣነ ፈለግ ይበሃል ይብላ። እሞ ኣበይና ንፋለጥ? ኖ፣ ኖ፣ ኣይንፋለጥን ኢና። እሞ ኣድ ዝበልካኒ ንስኻ ኢኻ? ብኸመይ ደኣ ኣድ ኢልካኒ ንዘይትፈልጠኒ? ኢላ ኣዋጥር ተብለኒ። ኣነ ሽዑ ሓቂ እየ ነጊረያ። ማለተይ ኣነ ንዓኺ ይፈልጠክን እየ። ግናስ እዛ ፌስቡክ ናትኪ ምስ ኣንበብክዋ ኣነ ድማ ትም ኢለ ኣድ ኢለኪ። ናይ ኣጋጣሚ ኮይኑ ኸኣ ንስኺ ተቐቢልክኒ። ኣነ ድማ ደዊለ። ስለዚ ኣይንፋለጥን ኢና። ሶሪ፣ ብዝኾነ ኣነ ፈለግ ይበሃል ይብላ። ንሳ ድማ ኦይ ደሓን በል፣ ኣነ ድማ ዳህላክ ይበሃል ትብለኒ። ኣነ ኸኣ ዋው እዛ ስምክስ ክትጥዕም፣ ግን ግብርኺ ከም ስምኪ ክኸውን ተስፋ ይገብር። ካብ ስምክስ ግብርኺ ጥዑም ክኸውን እዩ ጽቡቕ። ሓፍ ዘይብል ስም ተሰኪምክስ ሕማቕ ግብሪ ግን ምስ ስምኪ ኣይከይድን እዩ ይብላ። ንሳ ኸኣ ከምዚ ሓቂ ዘለዋ፣ ደሓን ንሱስ ከመይ ከም ዝኾንኩ ጸቢቕካ ትፈልጠኒ ኢኻ ትብለኒ። መቸም ብዙሕ ኣዕሊልና። ብኸምዚ እዩ ዝጅምር እቲ ቀዳማይ ሌላና። ካብኡ ቀጺልና ልክዕ ከም መተዓብይቲ ንግሆን ምሸትን ክንደዋወል ንጅምር። ዳህላክ ጸላም ተፈታዊ ሕብሪ ዘለዋ ሰብ እያ። ነዋሕ ጎርዞ ጓል ኮይና ንመንእሰይ ዝማርኽ ተፈታዊ መልክዕ ዘለዋ ጓል ሄዋን እያ። ኣነ ሽዑ ይጸላእኳን ብዛዕባ ህይወታ ኣዕልልኒ ይብላ እሞ ንሳ ድማ ኣቦይ ኣነ ጓል 4 ዓመት እንከለኹ እዩ መይቱ። ኣደይ ድማ ኣብ 2021 ዓሪፋ። ሰለስተ ኣሕዋት ኣለዋኒ። እቲ ሓደ ኣብ ኤርትራ ኣሎ። ንሱ እኳ ሓንቲ ንእሽተይ ድኳን ኣላቶ፣ ኣብ ጽቡቕ መነባብሮ እዩ ዝነብር። እታ ሓንቲ ሓፍተይ ድማ ኣብ ጀርመን ኣላ። ምስኣ ተራኺብና ግን ኣይንፈልጥን ኢና ትብለኒ። ኣነ ኸኣ ዋ እንተኾንክ እንዳ ዘይትራኸባ፣ ጠቕላላ ኣይትራኸባን ኢኽን ማለት ድዩ? ይብላ። ዳህላክ ድማ ኖ ኖ ፍጹም ኣይንራኸብን ኢና። ኣብ ጀርመን 18 ዓመት ገይራ ኣላ። 18 ዓመት ድማ ኣይተራኸብናን። ደሓን ሓደ መዓልቲ ክነግረካ እየ። ነዊሕ እቲ ታሪኽ። ግደፋ ጥራይ ካልእ ዓለለኒ ትብለኒ። ኣነ ኸኣ ሕራይ ጸገም የለን። ቀጽሊ። ኣብ መንጎ ዘረባ ክቆሪጸኪ ይቕሬታ ይብላ። ኖ ኖ ጸገም የለን። እታ ሓንቲ ሓፍተይ ደኣ ኣብ ሱዳን ኣላ። ንሳ ኸኣ ፕሮሰስ ትጽበላ ናይ ኣሜሪካ። ኣነ ሽዑ ብጣዕሚ ደንጊጸላ። ደሓን ዳህላክ ሓፍተይ፣ ኣነ ካብ ሎሚ ሓውኺ ክኾነኪ እየ፣ ኣጆኺ ይብላ። ቴንኪዩ፣ ይኣምነለይ ፈለግ ሓወይ። ካብኡ ንኔው ኣነ ገንዘብ ክሰደላ ይጅምር። ወርሒ መጸት 200 ኢሮ፣ እታ 100 ንገዛ ክራያ ክኾና፣ እታ 100 ድማ ንመግባ ንሻሂኣ ክኾና ኢለ በብወርሒ ይሰደላ። ሽዑ ኣነ ኣብ ልዕለይ ዘለዋ ኣረኣእያ፣ ኣኽብሮታ፣ ትሕትናኣ ምስ ረኣኽዋ ይፈትዋ፣ ማለትሲ የፍቅራ። ንሓዳርን ንናብራን ኣደ ደቀይ ክገብራ፣ ክብርቲ በዓልቲ ቤተይ ክትከውን ይምነያ። ግና ብስክፍታ ከመይ ተሸቑሪረ ትፈልጥ? ይብለኒ። ኣነ ድማ እዋ ናይ ምንታይ ሽቑረራ? ማለትሲ እንታይ ኮይንካ ትሽቑረር? ኣብ ክንዲ ዘፍቀርካ ማለት ድዩ? ይብሎም። ፈለግ ድማ ኖ ከም ሓፍተይ ክርእየኪ ኢለያስ ኣብ ሕጂ በጺሐ ግን ኣፍቂረኪ ክብላ እንከለኹ ከምዚ ብገንዘብ ዝገዛእክዋ ክመስላ ኢለ ተሸቑሪረ። ኦኬ፣ ሕራይ በል እስኪ ቀጽል። ኣብ መወዳእታ ደኣ ሓደ መዓልቲ ንኽንዘናጋዕ ኢለ ናብ ገዛይ ቢራ ኣምጺአ ይሰቲ። ሽዑ ንሳ ትድውለለይ። መቸም ንዕልል። ዕላልና ኸኣ እናመቀረ ይኸይድ። ብዛዕባ ፍቕሪ እዩ ነይሩ ዕላልና። ንሳ ባዕላ ዳህላክ፣ "ስማዕ እንዶ ፈለግ ሓወይ፣ ንምንታይ ክሳብ ሕጂ ኣፍቃሪት ዘይሓዝካ?" ትብለኒ። ኣነ ድማ፣ "እወ፣ ጽቡቕ ኣለኺ ዳህላክ ሓፍተይ፣ ክሳብ ሕጂስ ኣይሓዝኩን።" "ክትሕዝ ከ ትደሊ ዶ? ወይ ከኣ ዝጠመትካያ ኣላ ዶ?" ኣይትብለንን። ሽዑ ኣነ ኣብ ሓሳብ ኣትየ። ኣታ ክነግራ ዶ ዕድለይ ክፈልጥ? ይብል ብልበይ። ዳህላክ ድማ፣ "ሄይ፣ ኣታ ኣለኻ ዶ?" ትብለኒ። "እወ፣ እወ ኣለኹ። መስመር እዩ ዝኸውን ኣቲ ዳህላክ ሓፍተይ። ካብ ልበይ ዘፍቅራን ንመጻኢ ዝደልያን ፍጥርቲ ጓል ሄዋን ሓንቲ ኣላ" ይብላ። ምኽንያቱ ዳህላክ መልክዓ ጽብቕቲ እያ። ካልኣይ ዘይትመውት መልሓስ ኣላታ። ቁመታ ነዋሕ፣ ጸሊም ሕብሪ እትውንን ጓል ሄዋን እያ። ግን ግብራ ፎእ ፎእ እዩ በጃኻ። በል ኣላልየና ካብ ጀመርካስ፣ ደሓር ከኣ መዕለሊ ይኾነና ትብለኒ። መሊሳ፣ "ኣበይ ከ እያ ትነብር?" ትብለኒ። ኣነ ኸኣ፣ "ምሳኺ ኣብ ኣዲስ ኣበባ እያ ትነብር" ይብላ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ልብ ወለዳዊት ዛንታ እታ ምስኪን ጓል መበል ራብዓይ ክፋል ኣብዚ ዛዚምና ኣለና። ምርኻብና ኣብ መበል ሓሙሻይ ክፋል እዩ ክኸውን። እታ ጓል መን ኮን ትኸውን? መልሱ ኣብ ሓሙሻይ ክፋል ተኸታተሉ። ላይክ፣ ሼር፣ ሳብስክራይብ፣ ኣብ ኮመንት ርእይቶኹም ምስፋር ኣይትረስዑ። በሉ ክሳብ ዝመጽእ ሰሙን ንራኸብ። ሰሰናይ ንኹልና።